ሶስተኛው ሳምንት ምኩራብ ይባላል። የጸሎት ቤት በየሰንበቱ ሕዝቡ ሁሉ በምኩራብ ይሰበሰብ ነበር። ጌታችን ኢየሱስ ክርስቶስ አይሁድ በሚሰበሰቡበት ምኩራብ እየገባ ወንጌልን ያስተምር፣ ሕሙማንን ይፈውስ ነበር። ይህ ሳምንት ጌትነቱ የሚነገርበት ሳምንት ነው። ጌታችን ኢየሱስ ክርስቶስ በምኩራብ ገብቶ በቤተ መቅደስ የሚሸጡትንና የሚለውጡትን አባሮ ቤቴ የጸሎት ቤት ትባላለች ብሎ የቤቱን ክብር የእርሱን ጌትነት የገለጸበት ዕለት ናት። ምኩራብ አቤቱ ጌታ ሆይ ዛሬም አለንጋህን ያዝና መቅደስህን አጽዳ። የበግ ለምድ የለበሱ ተኩላዎች በክርስትና ስም በመቅደስህ ሻጭና ለዋጭ ሆነዋልና አለንጋህን ይዘህ መቅደስህን አጽዳ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምሳኹም ይኹን። ክቡራት ኣሕዋተይን ሓተይን ናይ ኣዜብ ሳባዊት ቤተሰብ ከመይ ቀኒኹም? ኣነ ሰላም ኣምላኽ ይመስገን። እሽም በአር እንኳዕ ብጽሐኩም ሳልሰይቲ ጾም ናይ 40 ጾም ምኩራብ ጾምን ማለት እዩ። እንኳዕ ብጽሕናን ቅድስቲ ሳልሰይቲ ጾምን ሰንበት ከዓ እሽም በአር ሕጅውን በረከትና ምክፋል ሒዘን መጽየለኹሞ ሓቢርና እስከ መጨረሻ በረከት ንካፈል። ካው አና ምእንቲ ብኩሉ ክጠቅመና ማለት እዩ። ላይክ ጌርኩም ንኩሉን ምእንቲ ክበጽሕ ላይክ ገበሩልና ማለት እዩ። እሺ ሓቢርና በረከት ንካፈል። አብይ ጾም ሳልሰይ ጾምን ምኩራብ ቅንአተ ቤተከ በልዐኒ ቅንአት ቤትካ በልዐኒ ዮሐንስ ምዕራፍ 2 ፍቅዲ 17 ምኩራብ ማለት ናይ አይሁድ ቤተ ጸሎት ናይ ጸሎት መጸለይ ቤት ማለት እዩ። በብሉይ ኪዳን ዘመን ናይ አይሁድ አምልኾ በኢየሩሳሌም ዝነበረ ቤተ መቅደስ ውሽጢ ዝፍጸም ዝነበረ ናይ ጸሎት ቤት እዩ። አፈጻጽሞ ከዓ ሽዑ ዝነበረ ስርዓተ መንግስቲ ተኸቲሉ እዩ ዝኸይድ ዝነበረ ማለት እዩ። እቲ ቤተ መቅደስ ንጉስ ባቢሎን ናቡከደነጾር እንትበሃል ሰብ አፍረሶ እቲ ነባራይ ህዝቢ ናይ ኢየሩሳሌም ናብ ባቢሎን ፋርስ ዓዱ ማሪኹ ወሰዶም። ንጉስ ናቡከደነጾር ሽዑ ጊዜ ጀሚሩ አይሁድ ዝርከቡሉ ቦታ ንጸሎትን ማሕበራዊ ርክክብን ዝኸውን ፍሉይ ቦታ ቤተ መቅደስ ይሰርሑ ነበሩ። በዓል ራእይን በዓል ትንቢትን ዝኾነ ነቢይ ሕዝቅኤል እግዚአብሔር አምላኽ ምስጢሩን ጥበቡን ገሊጹሉ ከምዚ በለ። ናብ ማእኸል ህዝብታት እኳ እንተ አርሓቅክዎም ኣብቲ ዘዝመጽዎ ሃገራት ንቁሩብ እዋን መቅደስ ክኾኖም እየ። ሕዝቅኤል 11 ፍቅዲ 16 ዝብል ትንቢት ስለ ዝነበረ ብኡ መሰረት ብምግባር ቤተ መቅደስ ይሰርሑ ነበሩ። 10 መንእሰይ ሰውኡት አይሁዳውያን እንድሕር ተረኺቦም ብሓባር ቤተ ምኩራብ ምስራሕ ብግዚኡ ይፍቀደሎም ዝነበረ ጊዜ እዩ። እቲ ቤተ መቅደስ ይስራሕ ይጽበብ ብዘይገድስ ጥራሕ መጸለይ ጸሎት ይበሃል። ኣብ ምኩራብ ውሽጢ ሕግን ነቢያትን ዝተጻሕፉ ናይ ብራና ጥራዝ መጻሕፍቲ ብሓደ ሳንዱቕ ኣብ ውሽጢ የቐምጥዎም ነበሩ። ናይ እግዚአብሔር ቃል ኪዳን ክንበብ ከሎ እቲ ዘንብቦ ሰብ ምእንታን ክስማዕ ብርኽ ዝበለ መድረኽ ቦታ ቆይሙ ነቲ መጽሓፍ የንብቦ ነበረ። ናይ ክብሪ ወንበር ሰብ ስልጣናት ዓበይቲ ዓዲ ዝቕመጡሉ ኣብ ቅድሚኡ እቲ ኣንባቢ ተር ኢሎም ይቕመጡ። ኣወዳትን ኣንስትን በበይኖም ይቕመጡ ከም ዝነበሩ ናይ ታሪኽ መረዳእታታት ይዛረቡ እዮም። ምኩራብ ንኣምልኾን ትምህርትን ንሕብረተሰብን መአከብን ዝደልዮ ነገር ዝሽመተሉ ንዕዳጋ ይኹን ንኻልእ ስራሕ መገልገሊ ይውዕል ነበረ። እቲ ምኩራብ ብሓለቓታት ሰበስልጣናት ናይ ቤተ መንግስቲ ይምራሕ ከም ዝነበረ ታሪኽ ይነግር እዩ። ሓደ ሰብ እንተጥፊኡ ከዓ እስካዕ 39 ጭጉራፍ ይገረፍ ወይ ከዓ ይውቃዕ። ካብ ምኩራብ ቤተ ጸሎት ብምውፃእ ዝቕጽዑ ሰባት ዘለውዎ ይውሰድ ተወሲዱ
ቅጽዓቱ ይቕበል ማለት እዩ። ናይ ምኵራብ ኣገልገልቲ ካህናት ቆልዑት የምህሩ ጽሑፍ ብምጽሓፍ ነቶም ህፃናት ክጽሕፉ ከምህሩ ይገብሩ። ተጥፊኦም ይቐጽዕዎም፣ ይገርፍዎም። ካልኦት ናይ ኣሕሉቕ ትእዛዛት እውን ይፍጽሙ እዮም። በብሰሙኑ ሰንበት ሰንበት ህዝቡ ናብ ምኵራብ ይእከቡ፣ ትምህርቲ የምህርዎም፣ ይዕድምዎ፣ ይግስጽዎም ነበሩ። ሽዑ እዋን ብኣምልኾታቶም ውሽጢ ጸሎት ዝገብሩ ዝነበሩ ቦታ ምኵራብ መጻሕፍቲ ካብ ሕግን ካብ ነቢያትን ምንባብ ናይ ዳዊት መዝሙራት ብምዝማር ስብከት ቡራኬን ንህዝቡ ይህብሉ እዮም ነይሮም። ኣይሁዳውያን ብናይ ባዕልቶም መንገዲ ተጠቒሞም እዮም ዝጓዓዙ ነይሮም። ሓደ ምኵራብ ካብ መንፈሳዊ ብዝበለጸ ስጋዊ ነገር ከም ዕዳጋ መሸጢ መለወጢ ናይ ንግዲ ቦታ ንስጋ ትርፊ ረብሓ ጥቕሚ ዘለዎ ይገብርዎ ነበሩ። ካልኣይ ድማ ብግዚኡ ዝነበሩ ናይ መንግስቲ መራሕቲ ከም ድላዮም ይዝውርዎን ይመርሕዎን የመሓድርዎን እዮም ዝነበሩ። ነቶም ካህናት ኣገልገልቲ እዝዝዎምን ንሶም ዝበልዎ ጥራሕ ይሰርሑ ከም ዝነበረ ይንገር። ሳልሳይ ንህዝቡ መጽሓፍ ዝንበበሉ ሕገ ኦሪት፣ ትንቢት ነቢያት ዝትርጎመሉ ቦታ እዩ። እቶም ተርጎምቲ ምሁራን ኦሪት ኮይኖም ናይ ኦሪት ዘይቤን ሕጉን ስርዓቱን ባህሉን ዝፈልጡ ሰባት ክኾኑ ኣለዎም። እቲ ምኵራብ ሰለስተ ነገራት ኣብ ውሽጡ ይፍጸመሉ ነበሩ። ሓደ ሰባት ተኣኪቦም ጸሎት ይጽልዩ ናይ መነባብሮኦም ዝዝንትውሉ ቦታ እዩ ነይሩ። ካልኣይ ሕጊ ኦሪት ብዝግባእ ዝሰምዑሉን ዝመሃሩሉን ናይ ልቦም ሓሳብ ዝገልጽሉ ዝፍጸምሉ ቦታ እዩ ነይሩ። ሳልሳይ ኣምልኾተ እግዚአብሔር ዝፍጸመሉ ህዝቡ እንስሳ ኮይኑ ከይተርፍ መንፈሳዊ ፍልጠት ዘፍልጡ ዝመሃረሉ ዝመዓደሉ ቦታ እዩ ነይሩ። ምኵራብ ማለት እዩ። ናብ ሓድሽ ኪዳን ክንመጽእ ከለና ድማ ባዕሉ ኢየሱስ ክርስቶስ ብእስራኤል ሃገር ብቦታኡ ብኢየሩሳሌም ብዙሕ ምኵራባት ስለ ዝነበሩ ሐዋርያት ኮላይ ኣይሁዳውያን ኣብ ዝተበተንዎ ቦታታት ኣቐዲሞም እናተዘዋወሩ ናብ ምኵራቦም ኣትዮም ወንጌል መንግስተ ሰማያት የምህርዎም ነበሩ። ኢየሱስ ድማ ኣብ ገሊላ ኣብ ናይ ኣይሁድ ኣብያተ ጸሎት እናመሃረ ብስራት መንግስተ እግዚአብሔር እናሰበኸ ኣብ ህዝቢ ዘሎ ኩሉ ዓይነት ሕሙም እናሕወየ ይዘዋወር ነበረ። ማቴዎስ ምዕራፍ 4:23 ቅንኣት ቤትካ በልዓኒ ዝበለ ቅዱስ ዮሃንስ ካብ ነቢይ ዳዊት ሓሳብ ብምልዓል እዩ ዘምህረና ዘሎ። እቶም ኣይሁድ ኣብ ቤት ምኵራብ ዕዳጋ ኣብዑርን ኣልሕምትን ኣባጊዕን ርግብታትን ዝሸጡ መሽረፍቲ ገንዘብ እውን ተቐሚጦም ረኸበ። ካብ ገመድ ጭጉራፍ ተኒጉ ንኹሎም ኣባጊዕን ኣብዑርን ገዛእትን ሸየጥትን ካብ ቤተ መቕደስ ኣውፅኦም ኣባረሮም። ንገንዘብ እቶም መሽረፍቲ እውን በተኖ። ነቲ ጠረጴዛ እውን ገምጠሎ። ነቶም ሸየጥቲ ርግብታት ድማ ነዙይ ካውዙይ ኣልዕልዎ። ንቤት ኣቦይ ቤት ጸሎት እምበር ቤት ንግዲ ኣይትግበርዎ በሎም። ናብ ዘመንና ዘመነ ሐዲስ ዘሎ ኣሰራርሓ ኣብ ቤተ ክርስቲያን ኣከባቢ ዕዳጋታት ከመይ ንሪኦም? በቲ ሽዑ ዝነበረ ዕዳጋ ኣብዑርን ኣባጊዕን ርግቢታትን ከምኡ ቅጽል እንተ ኣበለ ጤልን ኣድግን በቕልን ፈረስን ከምኡ ድማ ዋልያን ዋኖስን ዕጉለ ርግብን ዘውገ ማእነቅን ወዘተ ክኾኑ ይኽእሉ። ሽዑ እዋን ወንጌል ስለ ዘይተሰበኹ ካልኣይ ድማ እቲ ቤተ መቕደስ ናይ ነገስታት ስራሕ መፈጸሚ ኮይኑ ስለ ዝነበረ ብኡ ልምዲ ገይሮም እዮም ክንብል ንኽእል ይኸውን። ሕጂ ኸ
ኣብ ሓዲስ ኪዳን ወንጌል ተመሄርና ተሰቢኽና እዩ እንብለሉ ዘመን በቲ ሽዑ እዋን ናይ እንስሳ ዕዳጋ ዝነበረ ሕጂ ድማ ዘመናውያን ስለ ዝኾንና ካብ እንስሳታት ናብ ኣልባሳትን ናብ ጌጣጌጥን ለዊጥና ሃይታ ዕዳጋ ጌርናዮ ዘለና እንታይ ክበሃል እዩ? ሕጊ ኩሉ ዝሕልው ነገር ግና ብሓደ ዝሰናኸል ሰብ ኃጢአት ሰሪሑ እዩ። ከም ዝተብሃለ ቅዱስ ያዕቆብ ሐዋርያ ከም ዝበሎ ካብ 10 ትእዛዛት ኦሪት ኮነ ካብ 6 ቃላተ ወንጌል ሓንቲ ሕጊ ዘፍረሰ ሰብ ኩሉ ሕጊ ከም ዘፍረሰ ተቐጺሩ ኃጢአተኛ ተባሂሉ ይፍረዶ ይተሓዝ እዩ። ንኣብነት ሓደ ገዛ በሪ ተዓጽዩ መስኮቱ ሁሉ ተዓጽዩ ሓደ መስኮት ግና ተረሲዑ ተዘይተዓጸወ እንተቐሪዩ ሰራቒ ሌባ በቲ ዝተኸፍተ መስኮት ኣትዩ ቤቱ ሰሪቑ ይኸይድ ማለት እዩ። ከምኡ ድማ ሓደ ኣማኒ ወይ ከዓ ክርስቲያን ኣይትቕተል ብዝብል ሕጊ ሓሊው ዝሙት እንተሰሪሑ ኃጢአተኛ እዩ ዝበሃል። ወይ ድማ ኣይትዘሙ ዝብል ሕጊ ሓሊው እንድሕር ሰብ ቀቲሉ ብፍትሒ ምትሓዙ ኣይቐርን እዩ። ከምኡ ስለ ዝኾነ ሰብ ካብ ኃጢአት ንምድሓን ሕጊ ኩሉ ክሕልው ናይ ግድን እዩ። ባዕሉ ጎይታ ኢየሱስ ክርስቶስ ከም ዝበሎ እምበኣርከስ ካብዘን ንኣሽቱ ትእዛዛት ንሓንቲ ዝጠሓሰ ከምኡውን ንሰብ ዝመሃረ ኣብ መንግስተ ሰማያት ንእሽተይ ክኸውን እዩ። እናፈጸመ ዝምህር ግና ኣብ መንግስተ ሰማያት ዓብይ ክኸውን እዩ። ማቴዎስ ምዕራፍ 5:19 ኣብዚ ዘመንና ዘለና ሕብረተሰብ ግና ሕገ እግዚአብሔር ከም ሕገ ሰብ ጌርና ብምርኣይና እናተለማመድናዮ ስለ ዝመጻእና ቀሊል ጌርና ኢና ንሪኦ ኣለና። ከምኡ ግና ኣይኮነን እዩ። ናይዚ ምድሪ ሕጊ እንተስዒርካ ናይ ገንዘብ ቅጽዓት ወይ ከዓ ኣዋርሕ ዓመታት ማእሰርቲ ቤት ከምኡ ድማ ህንጸት ቤት ተሃኒጽካ ተማሂርካ ትወፅእ እንተዓበየ ድማ ብሞት መቕጻዕቲ እዩ ትቕጻዕ። ሞት ዝኾነ ሰብ ኣይተርፍን እዩ ተፈጥሮ ስለ ዝኾነ እዩ ግና ናይ ሞት መንገዲ ኣለዎ። እቶም ወለድና ኩሉ ሻዕ ክጽልዩ ክልሙኑን ከለዉ ኣማውታይ ብኸረምትን ብሕማቕ ጊዜ ኣይትግበሮ ይብሉ። ብሓቂ ዓብይ ጸሎት እዩ። ናይ እግዚአብሔር ሕጊ ዘፍረሰ ዝጠሓሰ ሰብ ግና ፍርዱ ብገንዘብ ይኹን ብማእሰርቲ ኣዋርሕን ዓመታትን ምስ ፈጸምካ እትልቀቕ ኣይኮነን። ንዘለዓለም ኣብ ጸልማት ኣብ ሲኦል ብእግረ ኣጋንንቲ እናተረገጽካ ንህይወት ዘመንካ እስከ ዘይብሉ ምንባር ካብዚ ዝዓበየ ሕማቕ ነገር የለን ማለት እዩ። ደቂ እግዚአብሔር ናይ ዘለዓለም ሞት ስቃይ መከራ ከይረኽበና ሕጂ ቀልጢፍና ንስሓ ንእተው። ንስሓ ንኃጢአተኛ ሰብ ጻድቕ ንዘማዊ ሰብ ከም ድንግል ትገብር ንጽህቲ ቅድስቲ ሕሊና እያ ቀልጢፍና እንስዓባ። ምኽንያቱ ናይ ዘለዓለማዊ ህይወት መንበሪ ቁልፊ መርኸቢ መንገዲ ንስሓ እያ። ነቢይ ቅዱስ ዳዊት በዓል መዝሙር ብመንፈስ ቅዱስ ተቓንዩ ብትንቢት መነጸሩ ኣርሒቑ ዝረአዮ ከምዚ ይብል ቅንዓት ቤትካ በሊዑኒ ኣሎ። መዝሙር 69:9 ኢሉ ስለ ዝተነበየ ቅዱስ ዮሐንስ ሐዋርያ ነዚ ሓሳብ መሰረት ገይሩ እቲ ኣብ ምኹራብ ኣይሁዳውያን ዝሰርሕዎ ዝነበሩ ስራሕ ግልጽ ኣቢሉ ኣርኢና እዩ። ነዚ ሓሳብ ተቐቢሉ ብርሃነ ዓለም ንዋይ ህሩይ ናይ ቤተ ክርስቲያን መብርሂት ቅዱስ ጳውሎስ ናብ ሰብ ሮሜ ዝጸሓፈሎም መልእኽቲ ከምዚ ይብል ከምቲ ጽሑፍ ጸርፊ እቶም ዝጸርፉኻ ኣባይ ወደቐ ዝብሎ ክርስቶስ እውን እንተኾነ ንባዕሉ ኣይሕጐሶን። ሮሜ ምዕራፍ 15:3 ነዚ ቤተ መቕደስ እዙይ ኣፍርስዎ ኣነ ኸዓ ብ3 መዓልቲ ክሃንጾ እየ ኢሉ መለሰሎም። እቶም ኣይሁድ ድማ እዚ ቤተ መቕደስ እዙይ ብ46 ዓመት እዩ ዝተሃንጸ ንስኻ ብ3 መዓልቲ ክትሃንጾ ዶ ኢኻ እናባጨው እናቐለዱ በልዎ።
ንሱ ግና ብዛዕባ ቤተ መቅደስ ሰብነቱ እዩ ዝተዛረበ ነቲ ብእምኒ ዝተሰርሐ ኣይኮነን ንወዲ ሰብ ህይወት ስለ ዘገደሶ እምበር ጎይታና አምላኽና መድሓኒና ኢየሱስ ክርስቶስ ናብ ምኩራብ ቤተ ጸሎት አይሁድ ብምእታው ዝጸመሙ ክሰምዑ ሓንካሳት ዝነበሩ ክኸዱ ዕውራን ዝነበሩ ብርሃን ከርእዩ ጎባጣት ዝነበሩ ቀኒዖም ክኸዱ ዝሓመሙ ሰባት ጥዕና ክረኽቡ ብምግባር ይሰርሕ ነበረ። ንሱ ጥራሕ ኣይኮነን ሕሙማነ ነፍሲ ብትምህርቲ ሕሙማነ ስጋ ብተኣምራት እናገበረ የምህር ይምዕድ ይግስጥ ነበረ። ተስፋ ቆሪጾም ወዲቆም ሰብ ወገን የብልናን ኢሎም ዝነበሩ ተስፋ ርስተ መንግስተ ሰማያት አውረሶም ናይ ዘለዓለም ተስፋ ሃቦም። ከምዚ ዓይነት ስራሕ ክሰርሕ ከሎ አይሁድ ቀንኡ ብዕለተ ሰንበት ሕሙማን ክፍውስ ከሎ አይሁዳውያን ደስተኛታት አይነበሩን። በዓል ይስዕር አሎ ሰንበት ይስዕር አሎ ብምባል ናይ ሙሴ ሕጊ ይስዕር አሎ እናበሉ ብዙሕ ተቃውሞታት ኣብ ልዕሊ መድሃኒ ዓለም ኢየሱስ ክርስቶስ ይፍጽሙ ነይሮም እዮም። ቤተ ክርስቲያን ዘለዓለማዊ ምኩራብ ምድራዊ ቤተ ክርስቲያን ሰማያዊ ናይ ምኩራብ ድሕነት ጊዜያዊ ናይ ቤተ ክርስቲያን ድሕነት ዘለዓለማዊ እዩ። ብሓዲስ ኪዳን ግና ምኩራብ ኩላዊት ሃዋርያዊት ዘለዓለማዊት መንፈሳዊት ቅድስት እያ። ጾምና ጾመ በረከት ጾመ ሰላም ጾመ ድሕነት ጾመ መስተስረይ ኃጢአት ይግበረልና እግዚአብሔር አሜን አሜን አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን። ዝወደቕነጠ በአፍት ኩሃን መላእክት ይታረመለይ። ምኩራብ ማለት ነዚ ይመስል ሳልሰይቲ ሰሙን ካብ ክቡር አቦና እምነቶም ለአበው ካብ ፌስቡክ ዘምጻኽዎ እንበረከት ክንካፈል ኢለ እየ ወላ ጋጋ ተወልኩም ኩሉ ግዜ ዝብሎ መሊሰ ስለ ዘንብዎ ነበርኩ በቃ ናፍቲ ቃሉ ክነስተውዕል ኣለና እምበር ናፍቲ ምግጋእ ዘይኮነ ምክንያቱ እዚ መንፈሳዊ ቀሌ ኮን ከዓ ሰፊሕ ብጣዕሚ ይሰፊሕ 30 ደቂቃ ያኽሎን ንምሕጻር ዝኣክል ስለ ዝችኩሉ እውን ክጋገ ይኽእል እየና ሓቢርና ተማሂርና እቲ ዋናና ንዓና ዝጠቕመና ንውሰድ። ሰናይ በኻሊ ቪዲዮስ ጋር ዝመጸኩም ሰናይ ቀኒለይ ሰናይ ቅንያት። ሶስተኛው ሳምንት ምኩራብ ይባላል። የጸሎት ቤት በየሰንበቱ ሕዝቡ ሁሉ በምኩራብ ይሰበሰብ ነበር። ጌታችን ኢየሱስ ክርስቶስ አይሁድ በሚሰበሰቡበት ምኩራብ እየገባ ወንጌልን ያስተምር፣ ሕሙማንን ይፈውስ ነበር። ይህ ሳምንት ጌትነቱ የሚነገርበት ሳምንት ነው። ጌታችን ኢየሱስ ክርስቶስ በምኩራብ ገብቶ በቤተ መቅደስ የሚሸጡትንና የሚለውጡትን አባሮ ቤቴ የጸሎት ቤት ትባላለች ብሎ የቤቱን ክብር የእርሱን ጌትነት የገለጸበት ዕለት ናት ምኩራብ። አቤቱ ጌታ ሆይ ዛሬም አለንጋህን ያዝና መቅደስህን አጽዳ። የበግ ለምድ የለበሱ ተኩላዎች በክርስትና ስም በመቅደስህ ሻጭና ለዋጭ ሆነዋልና አለንጋህን ይዘህ መቅደስህን አጽዳ።